قداميت ملأخت باولوس ناب تيموثيوس معرف حده باولوس بتأزاز أملاح مدحانينا يسوس كريستوس تسفانا نا يسوس كريستوس حواريا ناب تيموثيوس بأمنت نيحق ودي كاب اغزابير أبونان كاب قويتانا يسوس كريستوسن تسأقان محرتن سلامن مساخا يخون اتنا ميقودونيا خيد كاللهو قليوم كال امهروخي مهرو ويس ناب تمتوات موداتا ناب زيبلو قطر ولدوتاتن كيد هبوخت ازز إذا أبكند اتم مقابلنت أملاخ أمون مخانسي زيبزح كتعي متسيئو إلي أب إفيسون كتكمت كم زماعات كخا حجون كمو إبل اللهو إتا مدمدمتات إزاز قنا فقر خاب نتسوه لبي كاب سن يحلنا كاب لقم زيبلا أمنتيا قاليوم كاب زنبيلوم ناب زربا هاتوتو تمديسوم نتزبلوه ويس نتزرد وزي السوع لوخنا السومسي ممهران حق خون يوم زدليو قناخنا تحق بمجد حق انت قبروس سناي مخانون فلتينا حقن مفرس تحق انبر نتصادق كم زيت السرعي كاف فلت ناس نزي ازوزاتن املاخ نزي فرهون نحات آنن رخوساتن نقللتن نقتلت أبؤمن نقتلت أديؤمن نقتلت نفسي نمنازر قبر سدوم نزقبرو نشيئت السب نحاس صوتي بحاسوت نزمحلو حاد خالقون مستطعيت مهرتي زي صارن نتلو نأتاتهم إيو إزون كمتن أي حدر اتوهبه وانجيل نايت بروخ أملاخ كبر إيو أنا نتحايل زهابن كريستوس يسوس قويتانا نقلقلوتو مديبو أمون كخون سلزبك عني أمسكنو اللهو أنا قدم تعرفن سقواقن قفعن نيرخنا السيسي كيف لتكو بزي مؤمان سلز قبركو محرس رغبكو سأقا قويتانا مستو أب كريستوس يسوس زلو أمنتن فقرن بزي لك عزازي كريستوس يسوس نتوم أنا زقدمايوم حاد آنك يدحن كم زمتي إذا قال إذا أمون إيو مقبالون بخلو قبو إيو قناخي يسوس كريستوس نتوم نابنزل عالم هيوت كي بتحو إلوم بوؤو زي أمنو نار أيا خلو تعقستو قدم أباي مئنت خارئي بزي مخنيات إزئية أنا محرد سرخبكو مبقارس نتنايزل عالم نقوس زي حلف زي الرأي حاد أملاخ نزل عالم كبرن سبحاتن يخنو آمين أتات إميتيوس ودي كم تقدم اتباهلكا تنبيتات أمنتن سناي حلنان حسكا بقود صبق وقع مئنت اختواقع إذا تأزاز إذا معكو بكا اللهو قال يوم نتسنى حلنا أم دربيومسي ناي إمنت مركب تسابيراتهم إياه كاباتاتهم كي يتصرفوا من تقطعوا إلى نسيطان زوفخوهم همين نتوسن اسكندروسن إيوم معراف كلتي انبقارك سلخول سب بخلو أملخون مرزانن هادئنا بزي هوكت من تخنبرسي سلنا قستاتن سلخولهم مقاننتن لمانون صلوتن مهللان مسكانان كيقبر كن مخلو امعد اللخو إذا أب كن مئتخلو سب كيدحنا فلتت حقون كمتس زفتو اكزابير مدحانينا صبقون قبولن إيو مالت أملاخ حدا بينو إيو أمو إتا أب مونغو أملاخن سبن زلو ما أكلايون إتا سب كريستوس يسوس حدا بينو إيو بيجزيون إذا خون مسكر نسو أب كن دخلو كخون إلو نفسو بجاهبه نزنا قرزخا أنا أواجن حواريان حق إبل اللهو أي حسون إيه بإمنت بحق إن ممهر أحزاب نمخان تشمكو انبقارس السبقوت بزي كوران ولولن قدسات أداو العلوم أب كل سفرة ختصليو إدل اللهو أنستون كومو بسرح رأسن بورق ويس بعناء ويس ببزح زواج أخداون تزيكونس بقبوء كداونتن بحنكن بنقطع نفسن فرحات اكزيابيان نزلون أنستخم زقباء بسناي قبرخ سلاما أدل اللهو سبيتو بخلو إنا تأززد بهدئات تمهار أدام قدم تفتير إيو دحارك هيوان مو سبيتو بهدئات كتنبر أمبر كتمهر ويس أبسب أي سلطان كهلوا أي فقدن إيه أدام أي تحابلن سبيتو قنا تحابيلا أو أبسا بتسحت بإمنتن بفقرن بقدسنان مس مقطع نفسي انتزعني عقنا بمولاد ولد كدحن إياه معراف سلسته إذا قال إذا أمون إيو حاد أقوى معارق إبسكوبوس انتدليه سناي قبري من الله انبارسي
እቲ ኤጲስቆጶስ መንቅብ ዘይብሉ ሰብኣይ ሓንቲ ሰበይቲ ጥንቁቅ ቀጻዕ ነፍሱ ኣገባብ ዝፈልጥ ተቐባል ጋሻ ንምስ ምሃር ብቑዕ ክኸውን ይግባእ ዘይሰክር ዘይዋቃዕ ግናኸልኡም ዘይበኣስ ፈታው ገንዘብ ዘይኮነ ነታ ቤቱ ኸስተናብራ ካብ ዘይክእል ግና ነታ ማሕበር ኣምላኽ ደኣ ከመይ ገይሩ ከኣልያ ይኾነሉ ስለዚ ቤቱ ጽቡቕ ገይሩ ዝተናብርን ብኹሉ ምርዛን እዙዛት ውሉድ ዘለውዎን ይኹን ተነፊሑ ናብ ፍርዲ ዲያብሎስ ምእንቲ ኸይወድቕ ሓድሽ ተኽለ ኣይኹን ኣብ ጸርፍን መፈንጥራ ዲያብሎስን ምእንቲ ኸይወድቕ ከዓ ካብቶም ኣወፃ ዘለዉ ጽቡቕ ምስክር ክህልዎ ይግባእ ዲያቆናት እውን ከምኡ ነቲ ምስጢር እምነት ኣብ ንጹሕ ሕልና ሒዞም ረዘንቲ ሰብ ክልተ ልሳን ዘይኮኑ ብዙሕ ወይኒ ንምስታይ ዘየድህቡ ርኩስ ረብሓ ዘይደልዩ ክኾኑ ይግባእ እዚኣቶም እውን ቅድም ይመርመሩ መንቅብ ዘይብሎም እንተኾኑ ሽዑ የገልግሉ ኣንስቱን ከምኡ ረዘንቲ ዘይሓምያ ጥንቁቃት ብኹሉውን እሙናት ክኾና ይግባእ እቶም ዲያቆናት ኣጸቢቖም ምስ ኣገልገሉ ዓብዩ መዓርግን ብእምነት ኢየሱስ ክርስቶስን ብዙሕ ትብዓትን ይረኽቡ እዮም እሞ ሰብ ሓንቲ ሰበይቲ ደቆምን ኣባይቶምን ኣጸቢቖም ዝስተናብሩ ይኹኑ ናባኻ ቀልጢፈ ከም ዝመጽእ ተስፋ እናገበርኩ እዚ እጽሕፈልካ ኣለኹ እንተደንጉኹ ግና ኣብታ ቤት ኣምላኽ ማለት ናይታ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ ከመይ ክትገብር ከም ዝግባኣካ ክትፈልጥ እፈቱ ኣለኹ ብሓቂ እቲ ምስጢር ኣምልኾ ዓብዪ እዩ ንሱ እቲ ብስጋ እተገልጸ ብመንፈስ ጸደቐ ንመላእኽቲ ተራእየ ኣብ ኣሕዛብ ተሰብከ ኣብ ዓለም ተኣምነ ናብ ክብሪ ዓረገ ምዕራፍ 4 በቲ ዳሕራይ ዘመናት ግና ገሊኦም እምነቶም ክሒዶም ንመናፍስቲ ስሕተት ንምህሮ ኣጋንንትን ከም ዝስዕቡ እቲ መንፈስ ብግሁድ ይብል ኣሎ ብግብዝና እቶም ሕልንኦም ከም ብዓለም እተዓለመ ሓሶት ዝዛረቡ ሰባት መውስቦ እናኸልከሉስ እቶም ኣመንትን ሓቂ ዝፈልጡን ብምስጋና ክቕበሎ ኢሉ ኣምላኽ ዝፈጠሮ ብልዑን ሰብ ክሓርሞ ይእዝዙ ኣለዉ እቲ ፍጥረት ኣምላኽ ብዘሎ ጽቡቕ እዩ እሞ ብምስጋና እንተ ተቐበልካዮ በቲ ኻል ኣምላኽን ጸሎትን ዝቕደስ ስለ ዝኾነ ገለ እኳ ዝድርበ ይብሉን ነቶም ኣሕዋት እዚ እንተ ኣርአኻዮም ቃል እምነትን እቲ ተኣሚንካ ዝሰዓብካዮ ጽቡቕ ምህሮን እተመገበ ሕያዋይ ኣገልጋሊ ኢየሱስ ክርስቶስ ክትከውን ኢኻ ግናኸ ንነገር ቅለትን ንዕላል ኣንስትን ካባኻ ኣርሕቆ ንርእስኻ ግና ኣምልኾ ኣልምዳ እቲ ስጋዊ ምልማድ ንቑሩብ ነገር እዩ ዝጠቅም ኣምልኾ ግና ንኹሉ ይጠቅም ነዛ ሕጂ ዘላ ህይወት እዚኣን ነታ እትመጽእን ከዓ ተስፋ ኣለዎ እዚ ቃል እዚ እሙን እዩ ምቕባሉ እውን ብኹሉ ግቡእ እዩ በቲ ንኹሉ ሰብ ምናዳ ንኣመንቲ ዘድሕን ህያው ኣምላኽ ተስፋ ስለ ዝገበርና ኢና እንዓይን እንጽዕርን ዘሎና እዚ ኣዝዝን መሃርን ነቶም ኣመንቲ ብቓል በካይዳ ብፍቕሪ ብእምነት ብንጽህናውን ኣርኣያ ኹኖም እምበር ነታ ንእስነትካ ሓደ እኳ ኣይንዓቃ ኣነ ክሳዕ ዝመጽእ ናብ ምንባብን ምምዓድን ምምሃርን ኣቕልብ ነቲ ብትንቢት ብምንባር ኢድ ሽማግሌታትን እትዋህበካ ኣባኻ ዘለዎ ህበት ጸጋ ዕሽሽ ኣይትበሎ እዚ ኣጸቢቕካ ሕሰብ እናወሳካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ ነዚ ነገር ዚ ብምሉእ ርእስኻ ወፊ ንርእስኻ ንትምህርትኻን ተጠንቀቕ በዚ ነገር ዚ ጽናዕ እዚ እንተገበርካስ ንርእስኻን ነቶም ዝሰምዑኻን ከተድሕን ኢኻ ምዕራፍ 5 ንኣረጊት ሰብኣይ ከም ነቦ መዓዶ እምበር ኣይትስበሓዮ ነቶም መንእሰይ ከም ነሕዋት መዓዶም ንኣረገውቲ ኣንስቲ ከም ነዴታት ነተን ንኣሽቱ ኣንስቲ ከም ንኣሓት ጌርካ ብኹሉ ንጽህና መዓደን ነተን መበለታት ብሓቂ መበለታት ዝኾነ ኣኽብረን ገለ መበለት ግና ደቂ ወይስ ደቂ እንተ ኣለዋ እዚ ኣብ ቅድሚ ኣምላኽ ቅቡል እዩ እሞ ንሳቶም ቅድም ንስድራ ቤቶም ፍርሃት እግዚኣብሔር ከርእዩ ንወለዶም እውን ውሬታ ክመልሱ ይመሃሩ እታ ንበይና እትነብር ተስፋ ኣብ እግዚኣብሔር እትገብር ብሓቂ መበለት ዝኾነት ግና ለይትን መዓልትን ብልማኖን ጸሎትን እያ እትጸንዕ እታ ሓንቅቕቲ ግና ብህይወታ ኸላስ ምውቲ እያ ብዘይ መንቅብ ምእንቲ ክኾኑስ እዚ ድማ ኣዝዝ ሓደ እኳ ነቶም ናቱ ምናዳ ግና ንስድራ ቤቱ ዘይሓልእ እንተሎ እምነት ዝኸሓደ
ካብቲ ዘይኣምን እውን ዝገደደ እዩ ብሰናይ ግብሪ እተመስከረላ ውሉድ ዘዕበየት ጋሻ እተቐበለት እግሪ ቅዱሳን ዝሓጽበት ንጸቦም ዘርሃወት ሰናይ ግብሪ ዘበለት ሰዓበት ካብ 60 ዓመት ዘይነኣሰት ሰበይቲ ሓደ ሰብኣይ ዝነበረት ከመበለት ኮይና ትቁጸር ሓያማት ግና ንክርስቶስ ተጻሪረን ፍትወት ስጋ ምስ ተላዕለን ኪምርዓዋ እየን ዝደልያ እሞ ንኣታተን ኣርሕቀን ንሳተን ነታ ቀዳሚት እምነተን ስለ ዝጠለማ ፍርዲ ኣለወን ኣብ ልዕሊ ዝውን ቤት እናዞራ መብኳር ዕዮ እየን ዝምህራ ዘይግባእ እናተዛረባውን መብዛሕቲ ኣፍን ወልፋሳትን ይኾና እምበር መብኳር ዕዮ ጥራይ ኣይኮናን እምበኣር ስእተን ሓያማት ክምርዓዋ ውሉድ ኪወልዳ ቤተን ክሕዛ ጸላኣይ ዝጸርፈሉ ሓደ ምኽንያት እኳ ኸይህባ እደሊ ኣለኹ ገሊአን ስድሮ እኳ ዘንቢለን ደድሕሪ ሰይጣን ስዒበን ኣለዋ ንሓደ ኣማኒ ወይስ ኣማኒት መበለታት እንተ ኣለዋኦም ባዕላቶም ይሕለዩለን ነተን ብሓቂ መበለታት ዝኾና ምእንቲ ክትሓሊ ነታ ማሕበር ኣያኽብዱላ እቲ ጽሑፍ ኣፍ እቲ ዝኸይድ ብዕራይ ኣይትእሰር ድማ ንዓይ ውዕለቱ ይግብኦ እዩ ይብል እዩ እሞ ነቶም ጽቡቕ ዘገልግሉ ሽማግሌታት ምናዳ ነቶም ብቓልን ብምህሮን ዝጽዕሩ ዕጽፊ ክብሪ ይግብኦም እዩ ብናይ ሽማግለ ኸዓ ብምስክር 2 ወይ 3 እንተ ዘይኮይኑስ ክስ ኣይትቀበል ነቶም ሓጢያት ዝገበሩውን እቶም ካልኦት ምእንቲ ክፈርሁ ኣብ ቅድሚ ኩሉ ግን ሓዮም ተቐዳዲምካ ከይፈረድካን ሓንቲ እኳ በድልዎ ከይገበርካን እዚ ክትሕሉ ኣብ ቅድሚ ኣምላኽን ኣብ ቅድሚ ክርስቶስ የሱስን ኣብ ቅድሚ እቶም ሕርያት መላእኽትን ኣማሕጽነካ ኣለኹ ብተሃዋኽ ኣብ ሓደ እኳ ኢድካ ኣይተንብር ኣብ ሓጢያት ካልኦት እውን ኣይትጸንበር ንርእስኻ ብንጽህና ሓሉ ደጊም ስለ ኸብድኻን ስለቲ ዝመላለሰካ ዘሎ ሕማመንሲ ሒደት ወይኒ ደኣ እምበር ማይ ጥራይ ኣይትስተ ሓጢያት ገሊኦም ሰባት ክሁድ እዩ ናብ ፍርዲ ኸኣ ይቐድሞም ናይ ገሊኦም ግና ይስዕቦም እዩ ከምኡ ኸኣ እቲ ሰናይ ግብሪ ግሉጽ እዩ እቲ ዘይግሉጽውን ክስወር ኣይከኣሎን እዩ ምዕራፍ 6 እቶም ኣብ ትሕቲ ኣርዑት ዘለዎ ኩሎም ባሮት ከዓ ስም ኣምላኽን እቲ ምህሮን ምእንቲ ከይጽረፍሲ ነቶም ጎይተቶም ክብረት ዘበለ ከም ዝግብኦም ይቕጸርዎም እቶም ኣመንቲ ጎይተት ዘለዎም ድማ ኣሕዋቶም ብምዃኖም ኣየንዓቕዎም እቶም በቲ ጽቡቕ ዕዮኦም ዝጥቀሙ ዘለዉ ኣመንትን ፍቑራትን ብምዃኖም እባ ደኣ ኣብዚሖም ይገዝእዎም እዚ ነገር ዝመሃርን መዓድን ሓደ እኳ ካልእ ምህሮ እንተመሃረ በቲ ጥዑይ ቃል ጎይታና ኢየሱስ ክርስቶስ በቲ ኣምልኾ ዘለዎ ምህሮን እንተ ዘይተታሕዘ ንሱ ብኽትዕን ብዘብእስ ዘረባን ሓሚሙ እዩ እምበር ሓንቲ እኳ ዘይፈልጥ ንፉሕ እዩ ካብዚ እዩ ቅንኢ ባእሲ ጸርፊ ሕሱም ጥርጥር ናይቶም ሓሳቦም ዝጠፍአን ሓቂ ዝሰኣኑን ሰባት ብርቱዕ ጽልኢ ዝመጽእ ካብ ከምዚኣቶም ዝመሰሉ ርሓቕ እዚኣቶም ኣምልኾስ መገባብሮ ረብሓ ከም ዝኾነ እዩ ዝመስሎም ግናኸ ኣምልኾ ምስ ይኣኽለን ንምባል ዓብዪ ረብሓ እዩ ማለት ናብ ዓለም ሓንቲ እኳ ኣይምጻእናን እሞ ሓንቲ ክንወስድ ኣይከኣለናን እዩ ቀለምናን ክዳናን እንተ ኣሎናስ ንሱ ይእከለና እቶም ክህብትሙ ዝደልዩ ግና ኣብ ፈተናን መፈንጥራን ኣብ ብዙሕ ንሰብ ናብ ምብራስን ጥፍኣትን ዘስጥሞ ናይ ዕሽነትን ጉድኣትን ትምኒት እዮም ዝወድቁ እቲ ፍቕሪ ገንዘብሲ ሱር ኩሉ ክፍኣት እዩ እሞ ገሊኦም ንኡ እናተመጣጠሩ ካብ እምነት ዘንበሉ ናብ ርእሶም እውን ብዙሕ ስቃይ ኣምጽኡ ኣታ ናይ ኣምላኽ ሰብ ንስኻ ግና ካብዚ ህደም እሞ ደድሕሪ ጽድቂ ኣምልኾ እምነት ፍቕሪ ትዕግሲ ህድኣት ሰዓብ ጽቡቕ ገድሊ እምነት ተጋደል ነታ እተጽዋዕካላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን እተኣመንካላ ህይወት ዘለኣለም ሓዛ ክሳዕ ምግላጽ ጎይታና ኢየሱስ ክርስቶስ ነቲ ትእዛዝ ብዘይ ርስሓትን መንቅብን ክትሕልዎ ኣብ ቅድሚ እቲ ንኹሉ ህያው ዝገብር ኣምላኽን ኣብ ቅድሚ እቲ ኣብ ጶንጢዮስ ጲላጦስ ጽቡቕ ምእማን እተኣመነ ክርስቶስ የሱስን እዝዘካ ኣለኹ ብግዚያቱ ዝገልጾ እቲ ብፁእ በይኑ ኸዓ ስልጣን ዘለዎ ንጉስ ነገስታት ጎይታ ጎይተትውን ንሱ በይኑ ዘይመውት ሓደ ሰብ እኳ ከቶ ዘይረኣዮ ክርእዮውን ዘይኽእል ኣብ ዘይቅረብ ብርሃን ዝነብር ንኡ ክብርን ናይ ዘለኣለም ስልጣንን ይኹን ኣሜን ነቶም ኣብዚ ዓለም እዚኣ ዘለዉ ሃብታማት ከይዕበዩ በቲ ክንሕጐስ ኢሉ ኩሉ ብልግሲ ዝሃበና ኣምላኽ እምበር በዚ ሓላፊ ሃብቲ ከይእመኑ ኣዘዞም ገበርቲ ሰናይ ክኾኑ ብሰናይ ግብሪ ክህብትሙ
لقاساتن مماقلتن كيخونو ناي حق هيوت مئنت خرخبوس نتزمت زلو جيزت صبوق مسارت نرؤسهم كي اكبو عززهم آتا تيموثيوس كابت قليهم تأمينومو كاب امنت زنبيلهم زلو بحاسوت سفلت اتبهيلو زلو رخص هاتوتون كتعين رحاق نتحت رئتو هبكا حلوو تسقا مساخا يخون آمين